سلام كما كأنكم كلكم سلام كتلو وتسفى قبل بزعبا زي ناي مجمريات في اللي درانايو أمونغو أوتيزم دلوومن ADHD دلووم وين هذا هو الشجر دلووم انتا يفول اللي بزبليو كم اون كبر وزي بلوم مجبتات بزبل حالة فقرب تغيسيو نيره كافت المتس حتتاتون بزح مالتي انتا يدخبر علوم وين تاكن هو مادنا دبليو اندحر داني نقاليو تقال مجبتات نخلو سبون قبا يكونن ويصبغا يكونن أبنت كم تأنا دبلو أبالام بتقللا نخل سب صبغة يكون نعنا مالتيو مهنياتو نوع زحت إنزايم سلا زي بلنا تلاكتوس كحقوق سلا زي نفسنا السو بزح صعبينات كم تسخلي بزح شجر كم تسخلي نايت عنا قدرات مالتيو أوتيزم يهلو ولا ADHD يهلو يكالنا تفلالي ጸገማት ሽግራት ይሃልዎ በደየ ገድስ ብዙሕ ሳዕቤናት ይደልዎ ሽኮር እዚ ሪፋይንድ ኾነ ወይ ጻዕዳ ሽኮር ማለት እዩ ሽኮር በጠቅላላ ሁሉ ግን ብፍላይ እንድሕር ዳእቲ ጻዕዳ ኮይኑ ሪፋይን ኮይኑ ሁሉ ሰብ ጽቡቕ ኣይኮነን ከምኡውን ገለገለ ተዓሸገ ምግብታት ገለገለ ደይኮነ ድሃር ከመብዛሕትኡ እውን መናውሒ ነዊሕ ክፀንሕ ኢሎም ስለ ተፈላለየ ነገራት ዝገብርሉ እዚ እውን ግቡእ ወይ ፅቡቕ ኣይኮነን ንኩሉ ሰብ ማለት እዩ ብፍላይ ቆልዑ ንኣሽቱ ከለዉ እቲ ንህቦም ምግብታት ባዕልና ዝሰራሕናዮ ብዝተኸኣለ ኦርጋኒክ ወይ ተፈጥራዊ ክኸውን ኣለዎ እቲ ናቹራል ዝኾነ ክኸውን ኣለዎ ብዝተኸኣለ እቲ ንህቦም ምግብታት ጥዑይን ትኽክልን ጥዕና ድህብ ብኩሉ መድያት ሂወቶም ድሃንፆም ክኸውን ኣለዎ ترى يبلعلنا لنا صبا نامنت مجبن دحراب يوم قال ولدي صبا لام ببزح دهب ولا خاب ديبلعو دحنا ولا سترا يستيلو ثم قال بزح سب دهب الله مخنياتو بفلاي تعشقو دغزا نتي ثم دلو سو بطعمي غودايو بطعمي بزح شكوري دلو مالتيو ندخونه ግን እዚኦም ናይ ብፍላይ ነዞም ናይ ኣውቲዝምን ADHD ደለዎም ሓደ ካብቲ ዓቢ ፀገም ወይ ሽግር ድፈጥረሎም እዚ ምግብታት ማለት እዩ ፀባላም ንኩሉ እዩ ሃልዎ ከም ደልክዎ ብዛዕባ እዚ ግሉትን ዝብል ናምነት ከም ፊኖ ደኾነ ወይ ስርናይን ካብ ስገምን ኣብ ስርናይ ኣብ ስገም ኣሎ ማለት እዩ ኣብ በዓል ጣፍ ንምሳሌ ወይ ኣብነት ጣፍ ኾን ማሸላ ወይ فون زيتات يبلون جن فون كله يكونن صبغ دخانه بفلاي اتي حجي دسرحوه جين موديفايد GM او تتباهيلو جين موديفايد مالتيو كافتو تفوتراوي مننتو نايت عفون متقللا ريحو مالتيو سلازي اسيتي GM او دبلو ندخونه جن اتي بروسيسد فود دحر تباهيلو خبل وديبلهم بتقللا انتايو بروسيسد اندحريلنا كابتو تفوتراو دخونه كونتاتو وي تفوترو بتقللا قيروم مالتي نت مغبي قداماي ነገር ነው ይሕድ ንኽጸንሕ ዕድመን ክህልዎ ወይ ከይተባላሸው ንኽጸንሕ ኢሎም ድውስ ኩሉ አርቲፊሻል ዝኾነ ሰብ ዝሰርሖ ቅመማ ኣሎ ወይ መኣዛ ሓዘል ድብል ከምኡውን ሽኮር ይኹን ጨው ይኹን ብተፈላለየ ኬሚካላት ይኹን ድገብሩሉ እንድሕር ዳኣ ተወሳኺ ከዓ ብኬሚካል ገይሮም ዕብየሞ ኮይኖም እቲ እኽሊ ንገዛእ ርእሱ በዚ ማዳበርያ ንኣብነት ማለት እዩ ድኹዕ ደይኮነ ማዳበርያ እንድሕር ዳ ዓበየ ኮይኑ ከምኡውን ከምዚ ናይ ኢንሴክት ገለስታይ ከይብልዎ كيبلعو ويلهم رجلو انتاش كيميكالات سلازلو ازي بتقلال كوغد اللو زي تعشقو مغبتات ابناي سقطلاتات مالتيو ازي تقلال لافتتاني كويت قرقر مالتيو او دخونه بمولو ازي كبلعو وي كوهابهم يبلون بسكوتات كيك هون ولا زي تشيبس نايدنش مالتيو ومون اتي چود اللو سناكس نامنت مالتيو زيتات كله كبيديو صبغ يكون نطنم غدايو كال ازي نامنتا بقلطف ما يوعي غير كاتراي كم سبقو اب كوبايا غير كايو تساتيو وي كا تبلعو مالتيو تساتيو كم اون ازي نودلز دبل اسيتات كبيد دخونه غداتات يدبصحلهم كم بعل هوت دوغز ازون حماقي تشيكن نيجيتس بزح سبنا امنت ولا فروزن غزيو اب غزا دسرحو لكم بيتزاتات يكون ازي فروزن دخونه اب غزا خسرحو لي سب كل زيتات ازي بعل همبرجر قال مالتي دلوو ازي كبيد دخونه نغرات مالت وي نايت عنا كبيد دخونه شجر دمص اللوميو سنا امراو غداتات دمص اللومي مالتي نت معناطو مسغود وي نت كس امس غداتات مسبصحلو ناي قدنيو حنقول نايدتن كفو ريفاين دحر كوين ريفاين مغبتات انتايو دحريلنا قداماي ነገር እቲ ጻዕዳ ንኽኸውን ንዓይኒ ጽቡቕ ንኽረአ
ወይ ምክንያቱ ጻዕዳ ፊኖ ደለዎ እንድሕር ሕምባሻ ኮይኑ ኬክ ኮይኑ ወይ ባኑ ኮይኑ ብዙሕ ሰብ ይብህጎ ወይ ይደልዮ ማለት እዩ ሽኮር እውን ከምኡ ንኣብነት እጂ እዚኢታት እንታይ እዩ ማለት እዩ እቲ ሓሰር ንፋዩ ብምሉእ እቲ ፋይበር ወይ ሓሰር ንፋይ ስዩ እቲ ግቡእ ድኾነ ፅቡቅ ድኾነ ንጥዕናና ጎዳኢ ደይከውን ደለዎ ነገራት ንዕኡ ኣልጊሶሞ እዮም ማለት እዩ ከምኡ እውን ማለት ንጥረ ነገራቱ የለን እቲ ተፈጥራዊ ድኾነ ክከላኸለና ድግብኦ ካብ ተፈላለየ ሕማማት ንሱ ኣልጊሶሞ ስለዚ ካልእ ሳዕብየ ነምፃልና ማለት እዩ ከምዚ ድበልክዎ እቲ ሪፋይን ድገብርዎ ንነዊሕ ክፀንሕ ከምኡ እውን ነቲ ሰብ እውን ይስሕቦ ማለት እዩ ዓይኑ ርኡ ናምነት ካብ ፀሊም ባኒ ፃዕዳ ባኒ ክገዝእ ክበልዕ ድፈቱ ሰብ ኣሎ እንታይ እቲ ጉድኣቱ ነዞም ናይ ኣውቲዝም ደለዎምን ናይ ADHD ደለዎምን እዚ እንድሕር ኢልና እቲ ሪፋይን ይኹን ፕሮሰስ ዝኾነ ይኹን ወይ ፀባ ከምኡ እውን ከም በዓል እዚ ካልእ እንታይ ሽኮር ምስኡ ኣተወ እዩ እዚ ኢታት ሕጂ እንታይ ማለት እዩ ካብቲ ተፈጥሮ ተቀይሩ ስለ ዝኾነ ሳዕቤናቱ ነድሪ መዓናጡ ናይ ከስዕ ነድሪ የጋጥም ንሓንጎሎም እውን ቀዳማይ ነገር ካብ መጠን ንላዕሊ ምንቅስቃሳት ንክካየድ ወይ እውን ትሑት ምንቅስቃሳት ንክካየድ ገብሮም ወይ የድክሞም ከም ገመድ ሸፈኖ ይኸውን ሓንጎሎም ማለት እዩ ነቲ ምንቅስቃሶም ብፍላይ ዞም ናይ ADHD ደለዎም ከዓ ካብ ዓቕን ንላዕሊ ይንቀሳቀሱ ወይ ዓቕሎም ይፀቦም ኮፋ ይብሉን እዮም ኣይረጋግኡን እዮም እዚ ከዓኒ ካብቲ ዓቕሊ ፅበት ደምፅኦ እቲ መግብታት ድበልዕዎ ሓደ ዓብይ ሳዕብየ ደምፃሎም ስምዒታቶም ሚዛን ደይሓለወ ድኸውን ብጣዕሚ ክሓርቁ ክእሉ ብጣዕሚ ክበኺ ይኽእሉ ወይ ብጣዕሚ ከንፀርፅሩ ይኽእሉ ድኾነ ነገር ትዕግስቲ የብሎም ኣብ ድኾነ ነገር ናይ ኣትኩረቶም ወይ ቆላሕቶኦም ኩሉ ይድስረቕ ማለት እዩ ወይ ይጠፍእ ወይ ከዓኒ ትሑት ብጣዕሚ ትሑት ወይ ከዓ ጠቕላላ የለን ይኸውን ማለት እዩ ኣብዚ እቲ ዓብይ ሽግር ደምፃሎም ንዓኣቶም ምክንያት ድኾነ ሓበሬታ ክወሃቦም ከሎ ወይ ከዓኒ ኮፈል ክበሃሉ ከሎ ኮፍ ክብሉ ደይክእሉ ስነ ስርዓት ደይገብሩ ገለ ድበሃል ኣሎ ስነ ስርዓት ደይምግባር ኣይኮነን ካብቲ ውሽጣዊ ዓቕሎም ድፀቦም ወይ ከዓ ደራብሾም እዮም ከም ድኾኑ ብፍላይ ዝሕብርታት ሰብ ድሰርሖ ቀመማት ድብል ወይ ኣርቲፊሻል ድኾነ ንሱ ነቲ መትነታት ናይ ሓንጎል ንሱ ብጣዕሚ ምርባሽ ድፈጥረሉ ወይ ዓቕሊ ፅበት ድፈጥረሉ ስለዚ እቲ ኬሚካላት ድኾነ ከዓኒ ነቲ መትነታት ናይ ሓንጎልና ዕንቅፋት ይኾነሉ ማለት እዩ ዕብየታቱ ብጉባኤ ዓብን እዩ ትክክል ድኾነ ሚዛን ድሓለወ እቲ ሆርሞናት ኣያፍርን እዩ በዚ ምክንያት እዚ ምክንያቱ ነድሪ ይገብረሉ ስለ ዘሎ ማለት እዩ እቲ ነድሪ ስለ ደስዕመሉ ንገሊኡ ኣዝማ ክሸግረ ይኽእል እዩ ንገሊኡ ኣለርጂክ ተወሳኺ ክሸግረ ይኽእል እዩ ንገሊኡ ናይ ባህሪ ጠቕላላ ቀውስታት ወይ ሽግር ይፈጥረሉ ደይምርግጋእ እንድሕር ኮይኑ ናይ ግድን ናይ ባህሪዮም ጠባዮም እውን ብጣዕሚ ፀልዋታት ድገብረሉ ማለት እዩ ኣትኩሮት ጥራይ ኣይኮነን ድደራበሽ ወይ ብኣትኩሮት ምክትታል ጥራይ ኣይኮነን ድሽገሩ ግን ነቲ ባህርያቶም ኮላ እዩ ከምዚ ገለገለ ኣለርጂክ ኣለዎም ደይኮነ ልክዕ ከምዚ ናይ ኣለርጂክ ደጋጠሞ ሰብ ህፁፅ ድኾነ ወይ ኣዝማ ከም ዘለዎ ድኾኑ ምትንፋስ ትስእኑ ወይ ዓቕሎም ድፀቦም እዚ ኢታት እውን ከስዕበሎም ይኽእል ገለገለ ቆልዓ ሕጂ ኣዝማ ይብሉን ግን ብሕክምና ናይ ኣዝማ መድሃኒት ሃብዎ ይበሃል ኣዝማ ኣለዎ ይኮነን ግን ተመሳሳሊ ስለ ዝኾነ ስለዚ ወላድ እንድሕር መግብታት ብምሉእ ቀይርዎ እቲ ኦርጋኒክ ድኾነ ጥዕና ድህብ እንድሕር ሂቦም ንደቁ እዚ ካብዚ ኩሉ ኬሚካላት ዘለዎ እንድሕር ኣርሒቕዎም ብዙሕ ለውጥታት ኣብ ጥዕንኦም ክገብሩ ይኽእሉ እዮም ኣብ ኣትኩሮቶም ኮልና ኣብ ድሕራይ ስጋም ንራኸብ ሰናይ ቅነ